سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓንየ እግዚአብሔር ይመስገን። ንስኻትኩም እውን ኣብዘት ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልክዋ ዛንታ ምኽሪ ዘድልያ እንታይ ትመኽሩኒ ብዝብል መደብ መፂና ኣለና። ነዚ ዛንታ ሰሚዕኹም ንታ በዓልቲ ዛንታ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉላ። ናፍቲ ዛንታ ቅድሚ ምባለይ ግን ነቲ ዛንታ ላይክ ብምግባር ጀምርዎ። ሰናይ ምክትታል። ኣብቲ ሓቂ በፂሐ ሰራሕተኛይ ብዝተዛረበትኒ መንገዲ ገይረ ኣብ ዘይተሓሰበ ሰዓት ሂዘዮም ናብዚ ፕሮግራም ዘምፀኒ እቲ ወሳኒ ጉዳይ ከም ዓይኒ ብሌነይ ዝስስዕላ ጓል 16 ዓመት ጓለይ በዚ ምድሪ ኩሉ ነገር ዝኾነላ ኣብ ህይወት መንገደይ ንዓኣ ክጥዕማ ኢለ ኩሉ ነገር ገዲፈ ንዓኣ ዝነብረላ ጓለይ ካባኺ ወፃኢ ካልእ ህይወት የብለይን ኢለ ዘመነይ ሙሉእ ህይወተይ ዝሃብክዋ ሓንቲ ጓለይ እያ። ክሕማ እንተሎ ካብ ኣነ ላዕለ ሓሚመ እንክኸፍኣ ከመደ ከም መሓዛ ከም ሓፍታ ኮይነ ኣጆኺ ኢለ ጊዜይ ዝህባ ጓለይ እያ። ብዓለማዊ ትምህርቲ ይኹን ብመንፈሳዊ ትምህርቲ ክትጉብዘለይ ኢለ ዓቕመይ ክንድቲ ዝኽእሎ ዝፅዓር ኩላ ናይዚ ምድሪ ሓንቲ ጓለይ ናይትለዋሕን ለባምን ኣቦኣ ሓደራ ዝተባሃልክዋ ንሳ ጓለይ እያ። ብትምህርታ ድኽም ዝበለት ስለ ዝኾነት መምህር ኣብ ገዛ እንዳተመላለሰ ከምሕራ ዝኽእል ቆፂረላ። መምህር ድሕሪ ምቁፃረይ ኣብ ጓለይ ኣብ ትምህርታ ዓብዪ ምምሕያሽ ክርኢ ጀሚረ። ሻምናይ ክፍሊ ብዘይተፀብኽዎን ብጣዕሚ ብፅቡቕን ነጥቢ ሓለፈት። እዚ ምምሕያሽ ርእየ ነቲ መምህራ ደመወዝ ወሲኸሉ። ኣብ ታሽዓይ ክፍሊ ጓለይ ብጣዕሚ ነፊዓ ናይ ደረጃ ተሸላሚት ኮይና ኣሕጊሳትኒ። ብርግፅ ናይቲ ገዛ ሓላፍነት ናተዩ ግና ካብ ጓለይ ዓይኒ ብዙሕ ክርሕቕ ዋላ ተዘይደለኹ ስርሐይ ግና ናይ ግሊ ቢዝነስ ስለ ዝኾነ መማረፂ ስለ ዘይብለይ ኣብ ስራሕ ነዊሕ ግዜ እየ ዘሕልፍ። በዚ ማእኸል ግን ብዘይተረድአንን ብዘይሓሰብክዎን ኩነታት ጓለይን መምህራን ኣብ ዘይሓሰብክዎ ፍቕሪ ኣትዮም። ንጓለይ ኩሉ ሻብ ኣብ ቀረባኣ ምዃነይ ስለ ዝሓስብ ስለ ዝፈልጥን ንዝገጠማ ነገር ኩሉ ትዛረበኒ እያ ኢለ እየ ዝሓስብ ነይረ። ተይተረድአኒ እንተይፈለጥክዎን ብዙሕ ነገር ጀሚሮም ሃንደበት ግን ዋላ ምስ ረፈደ ተኾነ ኣብቲ ሓቂ በፂሐ። ኣብቲ ሓቂ በፂሐ እየ ሰራሕተኛይ ብዝተዛረበትኒ መንገዲ ገይረ ኣብ ዘይተሓሰበ ሰዓት ሂዘዮም። ጓለይ ኣመና ሰንበደት። ንሱ እውን ተኾነ ዝኣተወ ቦታ ጨኒቕዎ ኣመና ሰንቢዱ። ብጣዕሚ በቲ ግብሪ ሓፈረ። ብጣዕሚ ናብ ሓይልን ናብ ብስጭትን ኣቴ ኣመና ሰንቢደ ንባዕለይ እውን ዋላ ተተዘረበኒ ክኣምን ኣይከኣልኩን። እታ ጓለይ ዝብላ ናተይ ዝብላ እዚ ትገብር እያ ኢለ ሓሲበ ኣይፈልጥን። ምኽንያቱ ኩሉ ሻብ ይርድአላ እየ ንዓይነ ዲኣ እውን ተማኽረኒ እያ ኢለ ዝሓስብ። ኣነ እውን ኣብ ቀረባኣ ምዃነ እየ ዝፈልጥ ነይረ። ግና ንሳ ነቲ ዝገጠማ ነገር ኣይተዛረበትንን ንዓይነ ዲኣ ሓቢኣትኒ። ኣነ እውን ኣብቲ ሰዓት እቲ ነገር ምስ ረኣኹ ብጣዕሚ ሰንቢደ ስለ ዝነበርኩ ፖሊስ ፀዊዐ ነቲ ወዲ ኣእሲረዮ። ናይ ድንግልና ምርመራ ንኽትገብር ገይረያ። ድንግል ኣይኮነትን። ናይ ጥንሲ ምርመራ ምስ ገበረት ግና ዝበለፀ ዘደንግፅ ነገር ናይ 8 ሰሙን ጥንስቲ እያ። ልፍዓተይ ገደል ኣትዩ ንደገይ ጥራሕ ዘይኮነ ብውሽጠይ እውን ሓዚነ ነቢዐ። ኣነ
ብዙሕ ነገር ዝሓስበላ ዝነበርኩ ጓለይ ብሓደ ግዜ ተስፋ ቁሪፃትኒ ብርግጽ ሙሉእ ምርመራ ጌራ ካሊእ ነገር ምንም ኣይኮነትን ምስ ሙሉእ ጥዕናኣ እያ ዘላ ጓለይ ድሕርዚ ምስ ነብሳ ኣይኮነትን ምጥናሳ ንባዕሉ ኣይትፈልጥን ነይራ ይኹን ደኣ እምበር ብዙሕ ክትዛረበኒ ደፋፊአያ እቲ ኩነታት ብኸመይ ከም ዝተፈጠረ ኣገዲድዋ ድዩ ዋላስ እንታይ ንኽትነግረኒ ብዙሕ ደፋፊአያ ናብቲ ክንገብሮ ዘለና ነገር ንኽንዘራረበሉ ጌራያ ግና ንሳ ምሳይ ክትሰማማዕ ኣይደለየትን ባዕሊ ክትፈልጢ ኣነ ይፍቅሮየ ይፈትሐለይ ካብ ቤት ማእሰርቲ ኣውፅዮ ኢላትኒ ብናይ ሕዚ ሓሳባ ካብኡ ተፈልያ ክትነበር ከም ዘይትደሊ ክፍታሕ ከም ዘለዎ ተዛሪባትኒ ግና ኣነ እዚ ከም ዘይገብር ውሳነይ ነጊረያየ ዝበለፀ ሓረቐት ምስቲ ጥንሲ እቲ ጭንቀታ ሰውነታ ክጎድኣ ጀመረ ኣነ ምስኡ ክትነብር ኣይደልን ምኽንያቱ ንኣኣ ናይ መንበሪ ዓቕሚ ይህልዎ እዩ ኢለ ኣይሓስብን ጓለይ ድማ ክኸፍ ኣይደልን ስለዚ ንጓለይ ናይ ቁልዕነት ኣተሓሳስባዩ ግደፊ ንሶ ይኾነክን ክብል ብዙሕ ግዜ መኺረያ ንሳ ግን ባዕሊ ክትፈልጢ ኣነ ይፍቅሮየ ናቱ ክኸውን እየ ዝደሊ እንዳበለት ምኽረይ ክትሰምዕ ኣይደለየትን ካብኡ ተፈልያ ክትነብር ከም ዘይትደሊ ክፍታሕ ከም ዘለዎ ትዛረበነላ ግና ኣነ እዚ ከም ዘይግበር ውሳነይ ነጊረያየ ዝበለፀ ሓሪቓ ምስቲ ጥንሲ እቲ ጭንቀታ ሰውነታ ክጎድኣ ጀመረ እቲ ናይቲ ጥንሲ ኩነታት እውን ይሕስበነሎ ብናይ ቁልዕነት ጌጋ ብዝመፀ ጉዳይ ዕድመ ዘበና ትጣዓሰሉ ውሳነ ኣብ ጓለይ ክሕልፍ ኣይደልን ምኽንያቱ እቲ ወዲ ምስኣ ናብራ ገይሩ ናብራኣ ከመቻችወላ ዘይክኽእል ይኽእል እዩ ምኽንያቱ ናብርኡ ትሑት ስለ ዝኾነ ጓለይ ክኸፍኣ ድማ ኣነ ኣይደልን ግና ድማ እንታይ ክገብር ከም ዘለኒ ኣይፈልጥን በቲ ሓደ ነቲ ጥንሲ ክተውርዶ ኣለዋ ይብል በቲ ሓደ ልበይ ድማ ኣብ መንጎ ጓለይ ገለ ከይትኾነኒ ይፈርሕ እቲ ናይ ፈጣሪ ነገር ከ ይብል መሊሰ ናይ ጓለይ ኩነታት ኩሉ ክፍጠር ዘይነበሮ ነገር ነይሩ ኩሉ ነገር ናብ ሓሳብ ኣእቲኒ ድቃስ ዘይብሎም ለይቲ ይሕልፍ ኣለኹ ናይ ማኪ ሚድያ ቤተሰብ ሓሳብኩም ኣካፍሉኒ ባዕልቲ ታሪክኩም እየ ካብ ዘለኽዎ ሰላም ተኸታተልቲ ናይ ማኪ ሚድያ ቻናል ንሎሚ ሒዘልኩም ቀሪበ ዝነበርኩ ነዚ መስል ነይሩ ካብዚ ዛንታ ተማሂርኩምሉን ኣመና ተመሲጥኩምሉን ክትኾኑ ተምኒታይን ተስፋይን እዩ እሞ ናይ ማኪ ሚድያ ተኸታተልቲ ነዛ በዓልቲ ዛንታ ሓሳብ ርእቶኹም ዝመስለኩም ሓሳብ ኣብ ናይ ኮመንት መጽሐፍ ቦታ ግደፉላ ነስ ቻናል ሓደሽቲ ንዝኾንኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ ነስ ቻናል ነባራት ንዝነበርኩም ድማ ካብ ልቢ እንዳመስገንኩ ሕዚ እውን ምትብባዕኹም ይፈለየኒ ክብለኩም ይፈቱ ላይክ ሼር ሳብስክራይብ ምግባር ኣይትረስዕዎ ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላቱ